ሰላም ክቡራትን ክቡራንን ተኸታተልቲ እዚ ቻነል፣ ካብዚ ቀጺልና ካብ ሓደ መጽሓፍ ዝተወስደ ንህዝቢ ኤርትራ ዝምልከት ትሕዝቶ ነቕርበልኩም። ጸሓፊ ከምዚ ኢሉ ሓሳቡ ኣቐሚጡ። ግደፎ እዚ ህዝቢ፣ ብርሃን ጸሓዩ ብደገል ፍርሕኻን ስስዕትኻን ኣይትኸውለሉ። ጸሓዩ ርአ፣ እንታይ ገበረ ብጎዲም ዘረባታትን ፍኑው ጽሑፋትን ዝድንቁር? እንታይ በዲሉ እዩ ብስንኩል ወረን ፍኑው ጽሑፋትን ዝርዕድ? እንታይ ገይሩ እዩ መርትዖ ብዘይብሎም ኣረፍተ ነገራትን ሓረጋትን ዝሕረድ? ጸሓዩ እናረኣየ ከይስሕቕ፣ ጸልማታዊ ህይወት ልበስ ይበሃል ድዩ? ሓጎስ ኣየድልዮን ድዩ? ሰሓቕ ኣየድልዮን ድዩ? እንታይ ዝገበረ ህዝቢ እዩ ናይ ቀደም ዘይኣኽሎ? ይብል ኤርትራዊ ጸሓፊ ንህዝቢ ኤርትራ ብዝምልከት ኣምሲሉ ሓደ ሸርባጥ ኣስተምህሮ ይህብ ንዝነበረ ሓደ ተሳታፊ ናይቲ ኣስተምህሮ ዘቕረቦ ተቓዋሚ ተቓውሞ ብምባል ዝገለጾ።